ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ። ንሎሚ ሰሉስ 16 ነሓሰ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ዞባ ማእከል ኣብ ክትትል ዘይተመሓላለፍቲ ሕማማት ዝምስገን ዕዮ ተሰላሲሉ። ኣብ ባረንቱ ዓቕምታት ደቂ ኣንስትዮ መንእሰያት ሰራሕተኛታት ክብ ንምባል ስልጠና ተዋሂቡ። ኣብ ናቕፋን ኣደውሓን ኣብ ምክልኻልን ፍወሳን ትራኮማ ስልጠና ተዋሂቡ። ሩስያ መሻርኽቲ ንእትብለን ሃገራት ዝተራቐቐ ኣጽዋር ክትሸይጥ ድልውቲ ምህላዋ ኣፍሊጣ። መንግስቲ ብሪጣንያ ኣብ ሰፊሕ ክፋላት ሃገሩ ሓደጋ ድርቂ ከም ዝኣወጀ ተገሊጹ። ህንዲ ኣብ ዝመጽእ 25 ዓመታት ምስተን ዝማዕበላ ሃገራት ክትስራዕ ዕላማ ክትሰርሕ ከም ዘላ ሓቢራ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ማይ ተመናይ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,137 በጺሑ ኣሎ። 9,966 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 68 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 15 ነሓሰ 2022። ኣብ ዞባ ማእከል ኣብ ክትትል ዘይተመሓላለፍቲ ሕማማት ዝምስገን ዕዮ ከም እተሰላሰለ ተገሊጹ። ወኪል ኤሪና ዮናታን ዕብዮ ንዘዳለዎ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ማእከል ኣብ ክትትል ዘይተመሓላለፍቲ ሕማማት ብሓፈሻ ልዑል ጸቕጢ ደምን ሽኮርያን ድማ ብፍላይ ዝምስገን ዕዮ ከም እተሰላሰለ ኣብ ጨንፈር ሚኒስትሪ ጥዕና ኣሃዱ ክትትል ዘይተመሓላለፍቲ ሕማማት ነርስ ተወልደ ብርሃነ ገሊጹ። ኣብ ቀዳማይ መንፈቕ ናይዚ ዓመትዚ ብዘይካ ኣብ ክትትል ልዑል ጸቕጢ ደምን ሽኮርያን፣ ኣብ ምውሓስ ኩነታት ጥዕናን መባእታዊ ፍወሳን ዓይኒ፣ እዝኒ፣ ኣፍንጫ፣ ጎረሮ፣ ስኒ፣ ኣዝማን መንሽሮን ተወሳኺ ኣገልግሎት ከም እተዋሃበ ዝሓበረ ነርስ ተወልደ፣ ቁጽሪ ሓደስቲ ተሓከምቲ ዘይተመሓላለፍቲ ሕማማት ምስ ናይ ዝሓለፈ ዓመት ተመሳሳሊ ግዜ ክነጻጸር እንከሎ፣ ብ11 ሚእታዊት ክብ ከም ዝበለ ኣብሪሁ። ነፍሲ ወከፍ ዜጋ ኩነታት ጥዕንኡ ከም ዝፈልጥ ምግባር ሓደ ከምቲ ፖሊሲ ንሕና ንሰርሓሉ ዘለና ማለት እዩ። ዝኾነ ይኹን ኣካል ናይቲ ሕብረተሰብ፣ ብፍላይ መንግስቲ ዘዋደዶ ናይ ጥዕና ትካላት ብሰብን ብንብረትን ካብ ግዜ ናብ ግዜ እናሰሰነ እዩ ዝኸይድ ዘሎ። ህዝብና እውን ብኡ መጠን ካብቲ ቅድም ሕጂ ዝሓሸ ዋሕዚ የርኢ ኣሎ ማለት እዩ። እዚ ዋሕዚ እዚ ግን በዚ ዘለዎ ጥራሕ ክድረት ዘይኮነት፣ ካብዚ ብዝሰሰነ መልክዕ ነቲ መንግስቲ ኣዳልይዎ ዘሎ ትካላት ጥዕና ክጥቀመሉ ተባሂሉ እውን ኣብዚ እቲ ኩርናዕ መዐቀኒ ደም ብነጻ እዩ ዝወሃብ ዘሎ ማለት እዩ። ብፍላይ ልዕሊ 40 ዓመት ዝዕድሚኡ ዜጋ ብዘየፈላላይ ኣብ ትካል ጥዕና ከይዱ ኩነታት ጥዕንኡ ክምርመር ነጻ እዩ ማለት እዩ። ካልእ ኣብኡ ዝወሃቦ እውን እንተልዩ ከዓ ምኽርን ማዕዳን ከዓ ወሃቢ ማለት እዩ። ብደረጃ ዞባ ክትትል ዘይተመሓላለፍቲ ሕማማት ኣብ 37 ትካላት ጥዕና ከም ዝካየድ ዝገለጸ ነርስ ተወልደ፣ ብቕዓት ዝወሃብ ኣገልግሎት ንምሕያል ብዝወጸ መደብ፣ ኩለን ትካላት መምስ ንጥፈታተን ዝሳነ ዘድሊ መሳርሒታትን ብቑዕ ዓቕሚ ሰብን ይዓጥቃ ከም ዘለዋ፣ ኣብ ምክልኻልን ምሕካምን ዘይተመሓላለፍቲ ሕማማት ድማ ስልጠናታት ከም ዝወሃብ ኣፍሊጡ። እተን ትካላት ጥዕና፣ 37 ትካላት ጥዕና ኣለዋና። ካብተን 37 ትካላት ጥዕና፣ 28 መደበራት ጥዕና፣ ሽዱሽተ ማእከል ጥዕና፣ ክልተ ኮማ ሆስፒታል፣ ሓንቲ ሆስፒታል እየን። እዘን 37 ነቲ ቅድም ኢለ ዝሓበርኩዎ፣ ብፍላይ ከኣ ንነባር ሕማማት ኣብ ግምት ኣእትዩ ዝለዓለ ስራሕ ዝስርሓሉ ዘሎ ባይታ ተባሂሉ ክጥቀስ ይኽእል ማለት እዩ። ሽኮርያ፣ እዚ ጸቕጢ ደም፣ ኣዝማ፣ እዚኦም ኣብ ክልተ ምድብ ኣብቲ 37 ትካላት ጥዕና ተጠርኒፉ ይስራሕ ማለት እዩ። እቲ ሓደ ሸነኽ እቲ ኩርናዕ ዘይተመሓላለፍቲ ሕማማት ወይ ከዓ NCD ኮርኔር ንብሎ ኣሎ። እቲ ሓደ ሸነኽ ከዓ ክሊኒክ ዘይተመሓላለፍቲ ሕማማት NCD ክሊኒክ ኢልና ንዛረበሉ እውን ኣሎ ማለት እዩ። ጸቕጢ ደም ንዘለዎም ሰባት ልዕሊ 40 ዓመት ዝዕድሚኦም ዜጋታት ብነጻ ኣገልግሎት ዝህብ ክኾን ከሎ፣ ኣብኡ ጥራሕ ከይተሓጽረ እውን ማዕዳን ምኽርን እውን እናሃበ ንዜጋታቱ በብእዋኑ ዝሕክም ክፍሊ ምዃኑ እውን በዚ ኣጋጣሚ ክጥቀስ ይኽእል እዩ ማለት እዩ። ኣብቲ ዞባ 16,432 ምዝጉባት ሕሙማት ጸቕጢ ደምን ሽኮርያን ከም ዘለውን መድሃኒት ብነጻ ከም ዝወሃቦምን ጠቒሱ ድማ፣ በብእዋኑ ናብ ዝለዓለ ትካላት ጥዕና እናተላእኩ መርመራ ዓይኒ፣ ስኒ፣ ኮለስትሮልን ካልእን ከም ዝገብሩ፣ ኣብዚ መዳይ እዚ ኣበርክቶ ዘለዎ ሜላ መንብሮ ንምቕያር እውን ዝተፈላለየ መደባት ከም ዝሰላሰል ኣረዲኡ። መንግስቲ ብዓብዩ ከዓ እቲ ሚኒስትሪ ጥዕና ኩሉ ኣዋዲዱ፣ ዓቕሚ ሰቡ ትካላት ጥዕና ሃኒጹ፣ መድሃኒታት እውን ቀሪቡ ይጽበ ኣሎ ማለት እዩ። እዚ ትጽቢት እዚ ኩሉ ሰብ ከዓ ሓንጎፋይ ኢሉ ተቐቢሉ ኣብቲ ስራሕ ክዋሳእ፣ ኣብቲ ንጥዕንኡ ከዓ ከውሕስ ከዓ በዚ ኣጋጣሚ እዚ ይሕብር ማለት እዩ። ኣብ መጨረስታ ጥዑይን ኣፍራይን ዜጋ ንምፍራይ እንተ ደኣ፣ ንኸነፍሪ እንተ ደኣ ኮይንና፣ እቶም ቀንዲ ዓበይቲ ወይ ከዓ ገዘፍቲ ዝበልኩም ኣርባዕተ ነጥብታት ከም ጠንቂ ናይ ነባር ዘይተመሓላለፍቲ ሕማማት ክኾኑ ዝበልኩም፣ እዚ ትምባኾን ፍርያቱን፣ ኣልኮላዊ መስተ፣ ዘይቅርዑ ኣመጋግባን፣ ልኡም ዝኾነ ምንቅስቓስ፣ ብዓብዩ ከዓ እቲ ሜላ መንብሮ ምቕያር፣ ናይ ባህሪ ለውጢ ከነምጽእ ከዓ በዚ ኣጋጣሚ ክሕብር ዘሎ ማለት እዩ። ንኣመጋግባ ዝምልከት ዘይቅርዑ ኣመጋግባ ኢለ ዓንተወይ ሓሊፈ ነይረ። ንሱ ከዓ ብዝተኻእለ መጠን ኣብቲ እንሰርዖ መኣዲ ናይ መግቢ ዝበዝሐ ክፋል ናይ መግብና ኣሕምልትን ፍረታትን ከነዘውትር ከም ዘለና ጥራሕ ኢና ንምዕድ። ካልእ እቶም ሰለስተ ጻዕዳ ተባሂሉ ዝጥቀሱ ቀንዲ ብፍላይ ንልዕሊ 40 ዓመት ዝዕድሚኡ ከዓ ብዙሕ ረብሓታት ደይብሎም ከም ሽኮር፣ ስብሒ፣ ጨው ዝኣመሰሉ ከዓ ግደፍዎም ዘይኮነሲ ክቕንሱ ከም ዘለዎም እናገበርና ኣብቲ ኩርናዕ ዘይተመሓላለፍቲ ሕማማት ንሰርሓሉ ኣለና ማለት እዩ። ኣብ መወዳእታ ነርስ ተወልደ፣ ሚኒስትሪ ጥዕና ከሰላስሎም ዝጸንሐ ዕማማት ዝምዝገብ ዘሎ ኣፍልጦን ንቕሓትን መርኣያ ውሁድ ጻዕሪ ምዃኑ ብምሕባር፣ ሕብረተሰብ ኣብ ዕለታዊ መነባብሮኡ ግቡእን ጥዑይን ኣመጋግባ ክኽተል፣ ምንቅስቓስ ኣካላት ከዘውትር፣ ከምኡውን ካብ ኣልኮላዊ መስተን ትምባኾን ነጻ ክኸውንን ኩነታት ጥዕንኡ ንምፍላጥ ስሩዕ መርመራታት ክካየድን ተላብዩ። ኣብ ከተማ ባረንቱ ዓቕምታት ደቂ ኣንስትዮ መንእሰያት ሰራሕተኛታት ክብ ብምባል ጽልውአን ንምሕያል ዝዓለመ ኣብ ምሕደራን መሪሕነትን ዘተኮረ ስልጠና ካብ 8 ክሳብ 13 ነሓሰ ተዋሂቡ። እቲ ካብ ዝተፈላለየ ትካላት ንዝተዋጽኣ ደቂ ኣንስትዮ ዝተዋህበ ስልጠና ብቐንዱ ኣብ ዝነጥፋሉ ዓውዲ ውዳበአን ብምሕያል ኣብ ምሕደራን መሪሕነትን ዝጸንሐን መረዳእታ ብምዕባይን ኣድማዒ ስራሕ ንምዕማም ዝተወደበ እዩ። ኣብቲ ስልጠና ኣገዳስነት ምሕደራን መሪሕነትን፣ ምሕደራ ግዜን ንብረትን፣ ኣገዳስነት ምብህሃል ኣብ ውጽኢታዊ ስራሕ፣ ኣቀራርባ መደረን ምልውዋጥ ተመክሮን ኣብ ዝብሉ ዛዕባታት ብሰብ ሞያ ኣስተምህሮ ተዋሂቡ። ሓላፊት ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ኣብ ዝሃበቶ ቃል፣ እቲ ስልጠና ኣካል ናይቲ ኩሉ መዳያዊ ብቕዓት፣ ተሳትፎን ተረባሕነትን ደቂ ኣንስትዮ ብምብራኽ፣ ተረአን ኣብ ልምዓታዊ መደባትን ምውጋድ ንደቂ ኣንስትዮ ዝሃስዩ ልምድታትን ንምዕዛዝ ዝካየድ ዘሎ ወፍሪ ከም ዝኾነ ብምጥቃስ፣ ሰልጠንቲ ንዝቐሰምኦ ፍልጠት ኣብ ምምዕባል ንነብሰንን ኣብ ስርሐንን እወታዊ ጽልዋ ኣብ ምፍጣርን ከውዕልኦ ኣተሓሳሲባ። ሰልጠንቲ ብወገነን ዝቐሰምኦ ትምህርቲ ኣብ ምሕደራን መሪሕነትን ንዝጸንሐን ድሩት ፍልጠት ከም ዘስፍሖ ብምጥቃስ፣ ውዳበአን ኣሐይለን ኣብ ዕለታዊ መነባብሮአን ስርሐንን ለውጢ ብምምጻእ ንኻልኦት ኣርኣያ ንምዃን ኣበርቲዐን ከም ዝሰርሓ ኣረጋጊጸን። ኣብ መዛዘሚ ናይቲ ስልጠና፣ ጸሓፊ ህግደፍ ዞባ ጋሽ ባርካ ኣምባሳደር መሓመድ ዓሊ ጃብራ፣ እቲ ንመንእሰያት ደቂ ኣንስትዮ ሰራሕተኛታት ዝተዋህበ ስልጠና ኣብ ዕቤተንን ኣሳልጦን ስራሕን ዘለዎ ተራ ልዑል ምዃኑ ብምጥቃስ፣ ምምዕባል ዓቕሚ ሰብ ብሓፈሻ ናይ ደቂ ኣንስትዮ ድማ ብፍላይ ኣካል ልምዓታዊ መደባት ኮይኑ ብዕቱብ ክስርሓሉ ኣተሓሳሲቡ። ኣብ ንኡስ ዞባታት ናቕፋን ኣደውሓን ኣብ ምክልኻልን ፍወሳን ትራኮማ ስልጠና ተዋሂቡ። ወኪል ኤሪና ዓውድ መሓመድ ዓሊን ዘዳለዎ ጸብጻብ ሊድያ ተኽለማርያም። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዓቕሚ ናይቶም ኣብ ንኡስ ዞባታት ናቕፋን ኣዶብሓን ዝነጥፉ ወከልቲ ጥዕና ዓዲ ክብ ንምባል ኣብ ኣገባብ ምክልኻልን ፍወሳን ሕማም ኩልመት ማለት ትራኮማ ዘተኮረ ስልጠና ሂቡ። እቲ ስልጠና ጠንቅታትን ሳዕቤናትን ሕማም ኩልመት ከምኡውን ኣገባብ ምክልኻሉን ኣቀራርባ ጸብጻብ ናብ ትካላት ጥዕናን ዘጠቓለለ እዩ። ነቲ ስልጠና ዝሃበ ክኢላ መጥባሕቲ ዓይኒ ኣቶ ኣድሓኖም ረዳእ፣ ኩልመት ብጉድለት ንጽህና ዝኽሰት፣ ብእዋኑ እንተዘይተፈዊሱ ድማ ናብ ዑረት ከብጽሕ ዝኽእል ሕማም ከም ዝኾነ መብርሂ ድሕሪ ምሃብ፣ ነፍሲ ወከፍ ዜጋ ኣካላቱን ዝነብረሉ ከባብን ብጽሬት ክሕዝን ምልክታት ናይቲ ሕማም ምስ ዝርኢ ተቐላጢፉ ናብ ትካላት ጥዕና ከይዱ ኩነታቱ ክፈልጥን ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምክትታል ዘይተመሓላለፍቲ ሕማማት ኣቶ ፍስሃየ ገርግሽ ብወገኑ፣ ዕላማ እቲ መደብ ኣፍልጦ ሕብረተሰብ ክብ ብምባል፣ ተርእዮ ናይቲ ካብ ሰብ ናብ ሰብ ዝመሓላለፍ ሕማምን ሳዕቤናቱን ንምግታእ ከም ዝኾነ ሓቢሩ። ኣቐዲሙ ብደረጃ ዞባ ብዝተገብረ መጽናዕቲ፣ እቲ ሕማም ኣብ ንኡስ ዞባታት ናቕፋን ኣዶብሓን ከም እተራእየ፣ ንምግትኡ ብዝወጸ መደብ ድማ ኣብ ትካላት ጥዕና መጺኦም ካብ ዝተራእዩ ነበርቲ ን30 መጥባሕቲ ቅርኒብ ዓይኒ ክግበረሎም እንከሎ፣ ብሓበላ ዓይኒ ተጠቒዖም ዝጸንሑ 86 ከኣ ናብ ከረን ከይዶም ከም ዝሕከሙ ከም እተገብረ ጠቒሱ፣ ናይ ጎስጓስን ፍወሳን መደባት ብሰፊሑ ይሰላሰል ከም ዘሎ ገሊጹ። እቲ ስልጠና ኣብቲ ጥዕና ሕብረተሰብ ንምውሓስ ብሓፈሻ፣ ዑረት ንምክልኻል ድማ ብፍላይ ዝካየድ ዘሎ ዕቱብ ስርሓት ልዑል ኣበርክቶ ከም ዘለዎ ዝሓበረ ሓላፊ ምምሕዳርን ፋይናንስን ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ናቕፋ ነርስ ዮናታን ወልዱ፣ ሰልጠንቲ ንዝቐሰምዎ ትምህርቲ ብግብሪ ክሰርሕሉ ኣተሓሳሲቡ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሩስያ ናብ መሻርኽቲ እትብለን ሃገራት ዝተራቐቐ ኣጽዋር ክትሸይጥ ድልውቲ ምህላዋ ኣፍሊጣ። ፕረዚደንት ቭላድሚር ፑቲን ትማሊ 15 ነሓሰ ኣብ ዝሃቦ መግለጺ፣ ኣብ መላእ ዓለም ንዘለዋ መሻርኽቲ ሃገራት ብሓፈሻ፣ ነተን ምስ ሩስያ ጽቡቕ ዝምድና ዘለወን ሃገራት ላቲን ኣሜሪካ፣ ኤስያን ኣፍሪቃን ድማ ብፍላይ፣ ካብ ዝነኣሰ ክሳብ ዝዓበየ ኣጽዋር ክትሸጠለን ምዃና ገሊጹ። ሩስያ ተወዳዳርን ዝተራቐቐን ኣጽዋር ወኒና ከም ዘላ ዝጠቐሰ ፕረዚደንት ፑቲን፣ ምስ መሻርኽታ ዝጸንሓ ወተሃደራዊ ቴክኖሎጂ ዘተኮረ ምትሕግጋዝ ከም እተሐይሎ ኣነጺሩ። ካብ ኪዳን ሰሜን ኣትላንቲክ ኔቶ ወተሃደራውን ጸጥታውን ተጻብኦታት ዝገጥማ ዘሎ ሩስያ፣ ንምግትኡ ዝተራቐቐ ኣጽዋር ክትዓጥቕ እዋኑ ምዃኑ እያ ትገልጽ። ከም ኣካልቲ ወተሃደራዊ ገስጋስ፣ ሩስያ ኣብ ዝሓለፈ ቀረባ እዋን ትሽዓተ ዕጽፊ ፍጥነት ድምጺ ክጓዓዝ ዝኽእል ሚሳይላት ዘጠቓለለ ዘመናዊ ኣጽዋር ናብ ዕጥቃ ከም ዝጸንበረት ጸብጻባት የረድኡ። መንግስቲ ብሪጣንያ ኣብ ሰፊሕ ክፋላት ሃገሩ ሓደጋ ደርቂ ከም ዝኣወጀ ማዕከናት ዜና ኣቃሊሐን። እቲ ተኸሲቱ ዘሎ ደርቂ ኣብ ብሪጣንያ ድሕሪ 1935 ዝበርትዐ ምዃኑ ዝጠቐሱ ጸብጻባት፣ ደቡባዊ፣ ማእከላይን ምብራቕን ክፋላት እታ ሃገር ሕልፊ ካልእ ከባቢታት ተሃስዩ ከም ዘሎ ኣረዲኦም። ብርክት ዝበሉ ምንጪ ማያት ብሪጣንያ ክደርቁ ጀሚሮም ብምህላዉ፣ እቲ ሓደጋ መሊሱ ከገድድ ከም ዝኽእል እዮም ንኩነታት እታ ሃገር ብቐረባ ዝከታተሉ ወገናት ዝእምቱ። እዚ ከምዚ ኢሉ እንከሎ፣ እቲ ደርቂ ኣብታ ሃገር ተኸሲቱ ንዘሎ ናህሪ ዋጋታት መሰረታዊ ጠለባት ህይወት መሊሱ ከም ዘንሃሮ ይግለጽ ኣሎ። ኣብ ኤውሮጳ ብሓፈሻ፣ ምዕራባውን ደቡባውን ክፋላት እታ ኣህጉር ድማ ብፍላይ ከቢድ ደርቂ ክኽሰት ከም ዝኽእል ኣቐዲሙ ክእመት ጸኒሑ እዩ። ኣብታ ኣህጉር ተኸሲቱ ዘሎ ብርቱዕ ዋዒ ጠንቂ ደርቅን ሓደጋታት ባርዕን ይኸውን ከም ዘሎ እዮም ጸብጻባት ኣከባቢ ዝጠቕሱ። ብሰንኪ እቲ ማዕበላዊ ዋዒ፣ ደቡባዊ ምዕራብ ኤውሮጳ ኣብዚ ዓመት እዚ ዝለዓለ ሓደጋታት ባርዕ ዝተራእየሉ ዓመት ምንባሩ ኣቐዲሙ ተገሊጹ እዩ። ህንዲ ኣብ ዝመጽእ 25 ዓመታት ምስተን ዝማዕበላ ሃገራት ክትስራዕ ዓሊማ ትሰርሕ ከም ዘላ ቀዳማይ ሚኒስተር ናሬንድራ ሞዲ ገሊጹ። ቀዳማይ ሚኒስተር ሞዲ ትማሊ 15 ነሓሰ ኣብ መበል 75 ዓመት ጽምብል ናጽነት ሃገሩ ኣብ ዘስምዖ መደረ፣ ኣብ ጽላት ቴክኖሎጂ፣ ጥዕና፣ ስነ ፍልጠት ጠፈር ከምኡ እውን ምክልኻል እወታዊ ገስጋስ ተመዝጊቡ ከም ዘሎ ብምጥቃስ፣ ንምድንፍዑ ብዕቱብ ከም ዝስራሕ ኣረዲኡ። ኣብ 1947 ካብ መግዛእቲ ብሪጣንያ ናጻ ዝወጸት ህንዲ፣ ቁጠባኣ ንምምዕባል ምስ መሻርኽታ እተካይዶ ንጥፈታት ንግድን ወፍርን ቀዳምነት ሂባ ከም ትሰርሓሉ እውን ቀዳማይ ሚኒስተር ናሬንድራ ሞዲ ሓቢሩ ኣሎ። ብደረጃ ዓለም ብቁጠባ ኣብ መበል ሻድሻይ ደረጃ ተሰሪዓ ዘላ ህንዲ፣ ኣብ 2050 ንኣሜሪካን ቻይናን ተኸቲላ ሳልሳይ ደረጃ ክትሕዝ ከም እትኽእል ክኢላታት ይእምቱ። ኣብ ፕረዚደንታዊ ምርጫ ኬንያ ምክትል ፕረዚደንት ዊልያም ሩቶ ከም እተዓወተ ኣቦ ወንበር ኮሚሽን ምርጫ እታ ሃገር ከም ዝገለጸ ማዕከናት ዜና ኣቃሊሐን። ብመሰረት መግለጺ እቲ በዓል ስልጣን፣ ምክትል ፕረዚደንት ኡሁሩ ኬንያታ ኮይኑ ን10 ዓመታት ከገልግል ዝጸንሐ ዊልያም ሩቶ 50.5 ሚእታዊት ድምጺ ብምርካብ ኣብ ልዕሊ ቀንዲ መወዳድርቱ ራይላ ኦዲንጋ ከም እተዓወተ እዩ ዝጋዋሕ ዘሎ። ይኹን እምበር ኣርባዕተ ካብቶም ሸውዓተ ኮሚሽነራት ምርጫ ነቲ ውጽኢት ከም ዘይቅበልዎ ገሊጾም ኣለዉ። ብዘይካዚ ብወገን ቀንዲ ተወዳዳሪ ራይላ ኦዲንጋ ንውጽኢት እቲ ምርጫ ዝነጽግ ይኹን ዝቕበል ዝተዋህበ መግለጺ ዛጊት የለን። ሩስያ ጸጥታ ሓውሲ ደሴት ኮርያ ንምውሓስ ምስ ሰሜን ኮርያ ከም እትተሓባበር ፕረዚደንት ቭላድሚር ፑቲን ገሊጹ። ፕረዚደንት ፑቲን ብ14 ነሓሰ ናብ ፕረዚደንት ሰሜን ኮርያ ኪም ጆን ኡን ኣብ ዝሰደዶ ናይ ጽሑፍ መልእኽቲ፣ ሃገሩ ጸጥታ ዞባ ኤስያ ብሓፈሻ፣ ናይ ሓውሲ ደሴት ኮርያ ድማ ብፍላይ ንምውሓስ ብዕቱብ ከም እትሰርሕ ኣነጺሩ። ፕረዚደንት ፑቲን ብተወሳኺ፣ ኣብ መንጎ ሩስያን ሰሜን ኮርያን ዘሎ ኩሉ መዳያዊ ምትሕግጋዝ ንምድንፋዕ ከም ዝሰርሕ ቃል ኣትዩ። ፕረዚደንት ሰሜን ኮርያ ኪም ጆን ኡን ብወገኑ ኣብ ዝሰደዶ መልእኽቲ፣ ሃገሩ ምስ ሩስያ እትገብሮ ምትሕብባርን ምትሕግጋዝን ብዝሰፍሐ መልክዑ ከም እትቕጽሎ ኣረዲኡ። ፕረዚደንታት ቭላድሚር ፑቲንን ኪም ጆን ኡንን ኣብ 2019 ኣብ ዘካየድዎ ርክብ፣ ሩስያን ሰሜን ኮርያን ኩሉ መዳያዊ ዝምድነአን ከደንፍዓ ከም እተሰማምዓ ይዝከር። ኣብ ሰፊሕ ክፋል ሱዳን ዝወቅዕ ዘሎ ዝናብ ብዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ክሳራታት ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ተፈጥሮኣዊ ሓደጋ ዛጊት 50 ሰባት ከም ዝሞቱን ልዕሊ 8000 ኣባይቲ ከም ዘዕለቕለቐን መንግስታዊ ምንጭታት ሱዳን ሓቢሮም። ብዘይካዚ ብሰንኪ እቲ ዕልቕልቕ ኣብ ጽላት ሕርሻ ከቢድ ዕንወት ከም ዝወረደ እቲ ሓበሬታ ወሲኹ ኣፍሊጡ ኣሎ። ኣብ ሱዳን ኣብዚ ወቕቲ እዚ ዘጋጥም ሓደጋታት ዕልቕልቕ ሰብኣውን ንዋታውን ክሳራታት ከውርድ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ዝሓለፈ ዓመት ብተመሳሳሊ ሓደጋ ልዕሊ 80 ሰባት ከም ዝሞቱን ኣሽሓት ኣባይቲ ከም ዝዓነዋን የረድኡ። ኣብ 2020 ብዝተኸስተ ሓደጋታት ዕልቕልቕ እውን ልዕሊ 100 ሰባት ከም ዝሞቱን ኣስታት 100,000 ኣባይቲ ከም ዘዕለቕለቐን ናይ ሽዑ ጸብጻባት ይጠቕሱ። እስራኤል ኣብ ከባቢታት ርእሰ ከተማ ደማስቆ ሶርያ ብዘካየደቶ መጥቃዕትታት ሚሳይል ሰብኣዊ ክሳራ ወሪዱ። ብሰንኪ እቲ መጥቃዕቲ ሰለስተ ኣባላት ሰራዊት ሶርያ ከም ዝተቐትሉን ካልኦት ሰለስተ ከም ዝቖሰሉን ማዕከናት ዜና ሶርያ ኣፍሊጠን። ሓይሊ ኣየር ሶርያ ንዝበዝሕ ካብቲ ሚሳይላት ዒላምኡ ከይወቕዓ ከም ዘበርዓኖ፣ በዚ ድማ መጠናዊ ንዋታዊ ዕንወት ጥራይ ከም ዝወረደ ኣፍሊጡ ኣሎ። ይኹን እምበር፣ እስራኤል ነዚ ካብ ሮራታት ጎላን ከም ዝተኮሰቶ ዝግለጽ ዘሎ ሚሳይላት ኣመልኪታ ዛጊት ዝሃበቶ መግለጺ የለን። እስራኤል ኣብ ልዕሊ ዒላማታት ሶርያ ጥራይ ዘይኮነ፣ ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን እውን ተደጋጋሚ መጥቃዕቲ ክተካይድ ከም ዝጸንሐት ዝጠቕሱ ጸብጻባት፣ ኢራን እውን ኣብ ርእሰ ምምሕዳር ኩርዲስታን ናይ ዒራቕ ኣብ ልዕሊ ዝርከብ ዒላማታት እስራኤል ናይ መልሰ ግብሪ መጥቃዕትታት ከም እተካይድ የረድኡ። እዚ እስራኤል ኣብ ሶርያ ተካይዶ ዘላ ተደጋጋሚ መጥቃዕትታት ነቲ ኣብቲ ሃገር ተኸሲቱ ዘሎ ግዳማዊ ምትእትታው ዝጠንቁ ቅልውላው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሓለዋ ሰውራ ኢራን ኣብ ዘይሕጋዊ መሸጣ ነዳዲ ዝተዋፈረት ኣብ ወሽመጥ ፋርስ ትንቀሳቐስ ዝነበረት መርከብ ከም ዝሓዘ ኣፍሊጡ። እታ መርከብ ናበይ ትጓዓዝ ከም ዝነበረትን ዋንነታ ንምርግጋጽን መርመራ ይካየድ ከም ዘሎ ሓለዋ ሰውራ ኢራን ገሊጹ ኣሎ። ሓለዋ ሰውራ ኢራን ከም ኣካል እቲ ጸጥታ ወሽመጥ ፋርስ ንምውሓስ ዘካይዶ ዘሎ ምንቅስቓስ፣ ኣብ ዝሓለፈ ወርሒ ሰነ ዝዓበየ ናይ ቅርሰና መርበብ ኣብ ትሕቲ ቁጽጽር ከም ዘእተወ ምሕባሩ ኣይርሳዕን። እቲ መርበብ ብዘይሕጋዊ ኣገባብ ናብ ጎረባብቲ ሃገራት ነዳዲ ከሰጋግር ከም ዝጸንሐ መንግስቲ ኢራን ኣብ እዋኑ ሓቢሩ እዩ። ሓለዋ ሰውራ ኢራን ኣብ ወሽመጥ ፋርስ ዝካየድ ዘይሕጋዊ ንጥፈታት ንምግታእ ብመጥቃዕቲ ዝተሰነየ ስርሒት ከካይድ ከም ዝኽእል ከጠንቅቕ ጸኒሑ ኣሎ። ኣብ ማእከላይ ኤውሮጳ ኣብ ዝርከብ ንፖላንድን ጀርመንን ዘዳውብ ዓቢ ፈለግ ዛጊት ጠንቁ ብዘይተነጸረ ምኽንያት ኣሽሓት ዓሳታት ሞይቶም ከም ዝተረኽቡ ተገሊጹ። ጠንቂ እቲ ኦደር ኣብ ዝተባህለ ካብ ሪፓብሊክ ቸክ ተበጊሱ ናብ ባሕሪ ባልቲክ ዝጽንበር ፈለግ ዝተኸስተ ሞት ዓሳታት ንምፍላጥ ጽዑቕ መርመራ የካይዳ ከም ዘለዋ ጀርመንን ፖላንድን ሓቢረን ኣለዋ። ጠንቂ እቲ ክስተት ማያዊ ብከላ ክኸውን ከም ዝኽእል ዝጠቐሱ ክኢላታት ጀርመን፣ ዜጋታት ንግዚኡ ካብቲ ማይ እቲ ፈለግ ዝኾነ ኣገልግሎት ከይጥቀሙ ኣተሓሳሲቦም። ተጣበቕቲ ኣከባቢ ነቲ ኣብቲ ፈለግ ዘጋጠመ ኣሽሓት ዓሳታት ዝቐተለ ክስተት ብትሪ ከም ዝኾነንዎ ሓቢሮም ኣለዉ። ማያዊ ብከላ ጠንቂ ሞት ሓያሎ ህይወታውያን ብሓፈሻ፣ ዓሳታት ድማ ብፍላይ ይኸውን ከም ዘሎ ጸብጻባት የረድኡ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ዞባ ማእከል ኣብ ክትትል ዘይተመሓላለፍቲ ሕማማት ዝምስገን ዕዮ ተሰላሲሉ። ኣብ ባረንቱ ዓመታት ደቂ ኣንስትዮ መንእሰያት ሰራሕተኛታት ክብ ንምባል ስልጠና ተዋሂቡ። ኣብ ናቕፋን ኣዶብሓን ኣብ ምክልኻልን ፍወሳን ትራኮማ ስልጠና ተዋሂቡ። ሩስያ መሻርኽቲ ንእትብለን ሃገራት ዝተራቐቐ ኣጽዋር ክትሸይጥ ድልውቲ ምህላዋ ኣፍሊጣ። መንግስቲ ብሪጣንያ ኣብ ሰፊሕ ክፋላት ሃገሩ ሓደጋ ደርቂ ከም ዝኣወጀ ተገሊጹ። ህንዲ ኣብ ዝመጽእ 25 ዓመታት ምስተን ዝማዕበላ ሃገራት ክትስራዕ ዓሊማ ትሰርሕ ከም ዘላ ሓቢራ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።